ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 5 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ብቐንዲ ነጥብታቱ ክንፍልም። ፕሬዚደንት ኢሳያስ ኣብ ታሪኻዊ ስምምዕ ሰላም ኤርትራን ኢትዮጵያን ዘተኮረ ቃለ መሕትት ኣካይዱ። ክፍሊ መወልዳን መወከሲ ሆስፒታል ባረንቱ ሰሙን ሙሉእ ናይ 24 ሰዓታት ኣገልግሎት ይህብ ኣሎ። ኣብ ዓዲ ቀይሕ ንቕሓት ተምሃሮ ኮሌጃት ክብ ንምባል ዝዓለመ ሰሚናር ተዋሂቡ። መንግስቲ ግብፂ ብ2 ሕዳር ንዝተኻየደ ሽበራዊ መጥቃዕቲ ዝፈጸሙ ሽበራውያን ከም ተቐትሉ ኣፍሊጡ። ፕሬዚደንት ቻይና ቀረጽ ብምጉዳል እታው ንምትብባዕ ዝሕግዝ ስጉምትታት ክውሰድ ምዃኑ ኣፍሊጡ። ፕሬዚደንት ኢራን ሃገሩ ናይ ቁጠባ ኲናት ተኣዊጅላ ከም ዘሎ ገሊጹ። ፕሬዚደንት ኢሳያስ ኣፈወርቂ ብ3 ሕዳር ንታሪኻዊ ስምምዕ ሰላም ኤርትራን ኢትዮጵያን ተኸቲሉ ኣብ ዝሓለፈ ኣዋርሕ ኣብ ዝተኸስተ ፍጻሜታትን ምዕባለታትን ዘተኮረ ቀዳማይ ክፋል ቃለ መሕትት ምስ ማዕከናት ዜና ውሽጢ ሃገር ኣካይዱ። ሙሉእ ትሕዝትኡ ብመልክዕ ጸብጻብ ቀሪቡ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብዚ ብኤሪ ቲቪን ድምፂ ሓፋሽ ኤርትራን ዝተፈነወ ቃለ መሕትት፣ ፕሬዚደንት ኢሳያስ ኣብ ኣገዳስነትን ፖለቲካዊ ድሕረ ባይታን ናይዚ ህዝብታት ኤርትራን ኢትዮጵያን ንመዋእላት ድሕሪ ዘካየድዎን ከቢድ መስዋእቲ ዝኸፈልሉን ቃልሲ ንፍትሕን ሓርነትን ዝመጸ ታሪኻዊ ክስተት፣ ገስጋስ ትግባር ናይቲ ክልቲኦም መንግስታት ዝኸተምዎ ኣዋጅ ሰላምን ምሕዝነትን ዞባውን ዓለማውን ጎንታት ናይዚ ስምምዕን ኣብ ጎደቦና ክህልዎ ዝኽእል ኣበርክቶን ብዝርዝር ኣብሪሆ። ንፖለቲካዊ ድሕረ ባይታ ናይዚ ክስተት ብዝምልከት ኣብ ዝሃቦ መግለጺ፣ ፕሬዚደንት ኢሳያስ፣ ንኣትዎ ዘለና ሓድሽ መዋእል ነቲ ንህዝቢ ኤርትራ ድሕሪ ካልኣይ ኲናት ዓለም ዝገጠሞ 80 ናይ ተጻብኦ ዓመታት ዝስዕብ ዘሎ ራብዓይ መዋእል ምዃኑ ብምጥቃስ፣ ንኩነተ ኲናትን ናይ መዋእላት ሕሰም ህዝብታት ኤርትራን ኢትዮጵያን መኸተምታ ዝገብር ስለ ዝኾነ፣ መንግስትን ህዝብን ኤርትራ ብንጡፍ ተሳትፎኦም ነዚ መስርሕ ሰላም ንምውሓስን ንምድንፋዕን ኣጽኒዖም ከም ዝሰርሑ ኣረጋጊጹ። ጉዳይ ባድመ ፈጠራ እዩ ነይሩ ዝበለ ፕሬዚደንት ኢሳያስ፣ መቐጸልታ ናይቲ ዶብ ኣሳቢብካ ንኤርትራ ንምኹርናዕን ኣብ መንቀራቕሮ ንምእታውን ንነዊሕ ዓመታት ዝተሰርሓሉ ናይ ተጻብኦ ስትራተጂ ምንባሩ ብታሪኻዊ ሓቅታት ኣሰንዩ ብምግላጽ፣ ድሕሪ እቲ ን2 ዓመታት ዝተኻየደ ኲናት ሕጋዊ መዕለቢ ምስ ተገብረሉ እውን ንኤርትራ ቀጻሊ ጅሆ ንምሓዝ ብምትብባዕ ናይቲ ኣብቲ እዋንቲ ዝነበረ ምምሕዳር ኣሜሪካ ክፍታሕ ስለ ዘይተደልየ፣ ምቕባል ዘይምቕባል ዝበሃል ጣቋ ከም ዝመጸ፣ እዚ ድማ ንምድንጓይ ዝተማህዘ ምንባሩ፣ እንተኾነ ግን ህዝብታት ኤርትራን ኢትዮጵያን ይኣክል ዝብልሉ ግዜ ስለ ዝኣኸለ፣ ኣብ ኢትዮጵያ ዝመጸ ሓድሽ መንግስቲ ዘውጽኦ መግለጺ ናብ ሓድሽ መዋእል ኣሰጋጊሩ ከም ዘሎ ኣብሪሁ። ኤርትራ ከመይ ጌርካ ኮርኒዕኻ ኮርኒዕኻ፣ ጸቕጥታት ፈጢርካ ጅሆ ሒዝካ ንገባቲ ናይ ዕብለላ ኣጀንዳ ዕንቅፋት ትኣሊ ማለት እዩ። ሕጂ እዚ ምናልባት ነዊሕ ሓተታ፣ ነዊሕ ዘረባ ዘድልዮ ጉዳይ ብጥቕሉሉ ክረኣይ ከሎ ግን፣ እዚ ሕጂ ትማሊ ኣብ ኢትዮጵያ ዝመጸ ምዕባለ ከም ውጽኢት ናይዚ ሳልሳይ መዋእል ንብሎ፣ ድሕሪ ናጽነት፣ ድሕሪ መወዳእታ ናይ ዝሑል ኲናት ዝተፈጥረ ዞባዊ ቅልውላዋት መኸተምታ እዩ ኢልና ክንዛረብ ንኽእል። ሓድሽ መንግስቲ ናይ ኢትዮጵያ ነቲ ውሳነ ተቐቢሉ ከተግብሮ ሕራይ ስለ ዝበለ፣ ኣብ መንጎ ኤርትራን ኢትዮጵያን ወይ ኣብ መንጎ ክልቲኦም ህዝብታት ሓድሽ ክስተት፣ ሓድሽ ዝምድና መጺኡ ኣሎ ኢልና ክንርድኦ የብልና። ብዕምቆት ክንርድኦ ክንክእል ኣለና። ናበይ ገጽና ንኸይድ ከም ዘለና ክንፈልጥ ምእንቲ፣ ሰለስተ መዋእላት ዝተቐስመ ትምህርቲ ተመክሮ ቀሊል ነገር ኣይኮነን። ብዘይካዚ ፕሬዚደንት ኢሳያስ፣ እዚ ተኣትዩ ዘሎ ሓድሽ መዋእል ንህዝብታት ኤርትራን ኢትዮጵያን ዝህልዎ ዕድላትን ብድሆታትን፣ ከምኡውን ገለ ዝነደዩ ባእታታት ነዚ ተኸሲቱ ዘሎ ሃዋሁ ክዘርጉ ብዝተፈላለየ ጣቋ ዘካይድዎ ህቀነታትን ኣመታቱን ብዝምልከት እውን ሰፊሕ መብርሂ ሂቡ። በዚ ክስተት እዚ ዘይተሓጎሱ፣ ነዚ ተፈጢሩ ዘሎ ሃዋሁ ክዘርጉ ዝደልዩ ዝነደዩ ሓይልታትን ናይ ግዳም ሓንኮልትን ከም ዘለዉ ዝሓበረ ፕሬዚደንት ኢሳያስ፣ ነዚ ብንቕሓት እናመከትናን እናኣለናን ሓድሕድ ምትእምማን ብምምዕባል ንነዊሕ ዓመታት ተኾሊፉ ዝጸንሐ ዕድላት ንምምላስ ኣብ ኩሉ መዳያት ሓቢርና እንሰርሓሎም ተጨበጥቲ ፕሮግራማት ብምውጻእን ንምዕዋቶም ብውህደት ዓጸፋ ብምስራሕን ናይዚ ሓድሽ መዋእል ዕዮ ገዛ ምዃኑ ድሕሪ ምዝርዛር፣ ኣብዚ ሓጺር ግዜ ብዙሕ ንቕድሚት ሰጒምና ምህላውናን ዞባዊ ጽልውኡ እውን ዘተባብዕ ከም ዝኾነ ሓቢሩ። ቀዳምነት ናይ ቀዳምነታትና ነዚ ክስተት እዚ መበገሲኡ ንዕኡ ዝኸውን ባይታ፣ ንዕኡ ዝኸውን ሃዋሁ ከነጣጥሕ ኣለና። ቀዳማይ ሓላፍነትና ንሱ እዩ። ዓበይቲ ዓበይቲ መወዳእታ ዘይብሎም ጉዳያት ኣለዉ። ምናልባት ነቲ ምትግባሮም እውን ዓመታት ዝወስዱ ዓበይቲ ዓበይቲ መደባታት ኣለዉና። ሓደሽቲ ንምህዞም ዘለና ሕጂ ኣይኮነን፣ ካብ ቅድም እውን ዝጸንሐ ክኸውን ዝነበሮ ዓበይቲ ዓበይቲ ጉዳያት ኣሎ። ፖለቲካዊ፣ ቁጠባዊ፣ ድሕነታዊ ማእለያ ዘይብሎም ጉዳያት ኣለዉ ቅድሜና ዘለዉ። ቅድሚ ዝኣገረ ግን ነዚ ኩነታት እዚ ኮንሶሊዴት ክንገብሮ ክንክእል ኣለና፣ ከነደልድሎ ክንክእል ኣለና። ናይ ሓድሕድ ምትእምማን ከነሐይል ክንክእል ኣለና። ክንተኣመን ኣለና ጸቢቕና። ድልየታትና ብስምዒት ክንገልጾም ንኽእል ንኸውን፣ ግን ብተጨበጥቲ ብኣሃዛት ክንገልጾም እውን ክንክእል ኣለና። ዓውዲ ብዓውዲ፣ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ጉዳይ ብጉዳይ፣ ሓደ ብሓደ ዘርዚርና ክንሰርዖም ክንክእል ኣለና። ነዚ ሕጂ ኣቲናዮ ዘለና መድረኽ፣ ነዚ ክስተት እዚ ክንፈጥሮ ዘለና ባይታ ሰጋእ መጋእ ክንብለሉ ይብልና። ከምኡ ስለ ዝኾነ እቲ መረዳእታ ኣብዚ ሓጺር ግዜ ብዙሕ ነገራት ንቕድሚት ከይድና ኣለና ክንብል ንኽእል። ነዚ ክስተት እዚ ኣብ ምሕያል እናሰራሕና ከለና ግን እቶም ንርሑቕ ዝጠመቱ መደባትና እውን ከነማዕብሎም ከነነጽሮም ክንክእል ኣለና። እንታይ እቲ ፖለቲካዊ ስኒት፣ ምቅርራብ፣ ምውህሃድ፣ ኣብ ዝተፈላለዩ ናይ ግዳም ረቋሒታት ነቲ ዝምድናና ክዘርጉ ዝጸንሑ ዝተፈላለዩ ሓይልታት መወዳእታ የብሎምን። ነዚኣቶም ንገዛእ ርእሶም ነዚ ሕጂ ክንፈጥሮ እንደሊ ዘለና ሃዋሁ ከይዘርግዎ ወይ ከይምርዝዎ ምእንቲ ክንጎርሓሉ ክንልብመሉ ዘለና ጉዳይ እዩ። ክንኣልዮ ከዓ ክንክእል ኣለና። ዘለናዮ መድረኽ መጀመርያ እዩ። ማእዝንካ ከየጥፋእካ ንቕድሚት ምስጓም ድማ ዝጽበየና ዘሎ ብድሆ ዝመልኦ ዕማም እዩ ዝበለ ፕሬዚደንት ኢሳያስ፣ ሰላም መጺኡ እዩ ኢልካ ከይተዛነኻ፣ ዓቕምታትካ ኣሰሲንካን ጸጋታትካ ብግዜ ብስራሕን ብንዋትን ደሪዕካን ማዕረቲ ብድሆን ክንውን ምስራሕ ከም ዘድሊ ብምግላጽ፣ ህዝቢ ኤርትራ ኣብ ዝሓለፈ ናይ ተጸብኦታት መዋእላት ንዘረኣዮ ጽንዓትን መኸተን ድሕሪ ምምጓስ፣ ተኸሲቱ ዘሎ ሰላም ጻማ ጽንዓቱ ምዃኑ ጠቒሱ፣ ሞሳኡ ክረክብ ምእንቲ ቃልሱ ብዝለዓለ ክቕጽሎ ተላብዩ። መን ከምዚ ህዝቢ ክንድዚ ዝኣክል ተጻብኦ ተጻዊሩ ጸኒዑ ዶ ምበለ? ብኸመይ መንገዲ? 30 ዓመታት ኢልካ ትዛረብ ቀሊል ነገር ኣይኮነን። ሓደ ብሓደ፣ ሓደ ብሓደ፣ ሓደ ብሓደ እቶም ተጻብኦታት ዘርዚርካ ተትሪኦም እሞ ተፈቲነ ተቢዐ ክብል ይኽእል እየ። ንኻልእ እንተ ዝፍተን ከ እንታይ ምኾነ? ካልኦት ዝተፈተኑ፣ ዝተፈራኸሹን ፋሕፋሕ ዝበሉን ኣብ ዘየድሊ ቅልውላዋት ኣትዮም ዘለዉ፣ ከምዚ ሕጂ እዚ ህዝቢ ደው ኢሉሉ ዘሎ ክኸውን ኣይክእልን። ሓቂ እዩ፣ እቲ ደልዮ ረኸበን፣ ኣብቲ ደልዮ በጽሐን፣ ዓይነት ህይወቱ ክቕይር፣ መነባብርኡ፣ ቁጠብኡ ክሕይል ዝነበሮ ባህጊ፣ ዓቕሙ እውን ናይ ምስራሕ ደረት የብሉን። ኣይተጠቕመሉን፣ ክሰርሕ ኣይከኣለን። ንገዛእ ርእሱ ጸኒዑ ኣብዚ ደረጃ እዚ ክበጽሕ ምኽኣሉ ግን ቀሊል ነገር ኣይኮነን። ናይ ቅድሚ ሕጂ ናይ መጻእቲ መደባትና ከምዝን ከምዝን ኢልና ንዛረብ ከለና ኸዓ ምስ ምትእምማን ትዛረበሉ ጉዳይ እዩ። ጽቡቕ ድልየት ጥራይ ኣይኮነን። ናይ ብሓቂ እቲ ህዝቢ ሰሪሑ ነዚ ሕጂ ተረኺቡ ዘሎ መኽሰብ ከም ዓቢ ውጽኢት ናይ ድኻሙ፣ ናይ መስዋእቱ ጥራይ ዘይኮነ፣ ነቲ ዝመጽእ ተዳልዩ ክሰርሕ ቀሊል ነገር ኣይኮነን። ነዚ ክገብር ከም ዝኽእል ዘጠራጥር ነገር የለን። ግን ኣብ መወዳእታ ናይ ብሓቂ ሞስኡ ክረክብ ምእንቲ፣ እቲ ዕድል ብግቡእ ክጥቀመሉ ምእንቲ፣ ምምሕያሽ፣ ምሕሳን ናይቲ ሃዋሁ፣ ምሕሳን ናይቲ ባይታ፣ ዝሓሸ ዕድላት ክፈጥር ክኽእል ኣለዎ። እዚ ሕጂ ተኸሲቱ ዘሎ ሃዋሁ ሞሳ እዩ። ጻማ እዩ ናይቲ ተሰርሐ ስራሕ ናይቲ ህዝቢ ሓይሊ ቀሊል ነገር ኣይኮነን። ብኡ ተበጊስካ ንዕኡ ከም መሰረት ጌርካ ተኣማሚንካ መጻኢ 5 ዓመታት፣ 10 ዓመታት፣ 20 ዓመታት እንታይ ክግበር ይከኣል እንድሕር ኢሎም፣ ዘይከኣል ነገር የለን። ዘይከኣል ነገር ንባህግን ድልየትን ጥራይ ዘይኮነ፣ ብጭብጢ ከኣ እተረጋገጸ ስለ ዝኾነ፣ መገድና ጥራይ ንፍለጥ፣ እቲ ዕማማትናን ሸቶታትናን ኣነጺርና ጥራይ ንርአ እምበር፣ ዘይንኽእሎ ነገር ክህሉ ኣይኮነን። ሰላም መጺኡ እዩ፣ ርግኣት መጺኡ እዩ፣ ሽግር ሓሊፉ እዩ፣ ኩሉ ነገር ተሰጊሩ እዩ ኢልካ ክትዛነ የብልካን። ምዝናይ ክህሉ የብሉን። ምዝናይ ከይህሉ ንቕሓት ሓፍ ከተብል ጥራይ ዘይኮነ፣ ማዕረ እቶም ብድሆታት ክትሰርሕ ትክእል ኣለካ። ፕረዚደንት ኢሳያስ ምስዚ ምዕባለታት እዚ ኣብ ዝተኣሳሰር ዘቤታውን ልምዓታውን ጉዳያት ዘተኮረ ካልኣይ ክፋል ቃለ መሕትት ኣብዚ ቀረባ መዓልታት ክካየድ እዩ። ኣብ 13.6 ሄክታር ዝተደኮነ ዞባዊ መወከሲ ሆስፒታል ባረንቱ በብእዋኑ ክግበረሉ ብዝጸንሐ ወፍሪ፣ ኣብዚ ግዜ እዚ ኩሎም ኣገደስቲ ክፍልታት ኣጣሚሩ ብቕዓቱ ዝሓለወ ኣገልግሎታት ይህብ ከም ዘሎ እዩ ዝግለጽ። ክፍሊ መወልዳን ድማ ካብቶም ቀንዲ ክፍልታት እዩ። እዚ ክፍሊ እዚ ሰሙን ሙሉእ ናይ 24 ሰዓታት ኣገልግሎት ይህብ ኣሎ። ወኪል ኤሪና ኣካል መብራህቱ ብዛዕባ እዚ ክፍሊ ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። መወለዳን መወከሲ ሆስፒታል ባሮንቱ ሰሙን ሙሉእ ናይ 24 ሰዓታት ኣገልግሎት ይህብ ከም ዘሎ፣ እዚ ድማ ኣብቲ ጥዕና ነፍሰ ጡራትን ዕሸላትን ንምውሓስ ዝካየድ ጻዕሪ ዓቢ ኣስተዋጽኦ ከም ዘለዎ ተገሊጹ። ሓላፊ እቲ ክፍሊ ዶክተር ታሚት እስቲፋኖስ ንኤሪና ኣብ ዝሃቦ ሓበሬታ፣ ኣብቲ መወከሲ ሆስፒታል ካብ ሙሉእ ዞባ ጋሽ ባርካ ንዝመጻ ነፍሰ ጡራት ብስሩዕን ብምውካስን ኣገልግሎት ከም ዝወሃብ ብምብራህ፣ ምስ ጥንሲ ዝተኣሳሰሩ ውሽጣዊ ሕማማት ምሕካም፣ ቅድሚ ሕርሲ ዝረኣዩ ዘይንቡር ተርእዮታት ምክትታል፣ ክሓርሳ ንዝመጻ ነፍሰ ጡራት ብንቡርን ብመጥባሕትን ምግልጋል፣ ዝውለዱ ዕሸላት ምኽታብን ረብሓታት ውጥን ስድራ ቤት ንኣዴታት ምስትምሃርን ካብቶም ቀንዲ ዝሳለጡ ንጥፈታት ምዃኖም ኣብሪሁ። ጥዕይቲ ኣደ እንተ ኣላ፣ ጥዑይ ስድራ ይህሉ ማለት እዩ። ካብዚ ምርኩስ ብምግባር፣ ኩሎም እቶም ሓደገኛታት ምልክታት ጥንሲ ዝበሃሉ ኩሉ ግዜ ሓንቲ ኣደ ብግቡእ ክትፈልጦም ኣለዋ። እዚ ኸኣ ነቶም ንጽበዮም ዘይንቡር ዝኾኑ ምልክታት፣ ጸቕጢ ደም ኣብ ግዜ ጥንሲ፣ ዋሕዲ ደም ኣብ ግዜ ጥንሲ፣ ካልኦት ጸገማት፣ ውሽጣዊ ጸገማት ኣብ ግዜ ጥንሲ ንምልላይ ይሕግዘና። እዚ ብኣግኡ እንተ ተላልዩ፣ ኩሉ ነገር ከኣ ብኣግኡ ዝግብኦ ውሳኔታት ተዋሂብሉ፣ ዝግብኦ ሕክምናዊ ርድኢት ተዋሂቡ፣ እቲ ጸገማት ክመጽእ ዝኽእል ወይ እቲ ሓልክታት ድማ ብኡ መልክዕ ይጎድል ማለት እዩ። እዚ ብክልተ ዶክተራት ከምኡውን ብርክት ዝበሉ ነርሳት ካልኦት ሞያውያንን ኣገልግሎት ዝህብ ዘሎ ክፍሊ፣ ኣብዚ ዓመት እዚ ክሳብ መወዳእታ ወርሒ ጥቅምቲ ን1100 ነፍሰ ጡራት ኣብቲ ሆስፒታል ከም እተገላገላ፣ 221 ካብኣተን ድማ ብመጥባሕቲ ከም ዝሓረሳ ዶክተር ታሚት ኣረዲኡ። ሓፈሻዊ ክሳብ ዝደለናዮ ዕለት ሕጂ እንተ ርኢና፣ ክሳብ ሕጂ ከባቢ 1100 ዝኾና ኣዴታት ኣብዚ ሆስፒታል እዚ ተገላጊለን ኣለዋ ኣብዚ ዓመት። ካብዘን 1100 ድማ 221 ኣቢለን ከኣ ብቅጽበታዊ መጥባሕቲ ዝተገላገላ እየን። እዚኤን ሕጂ ዝተፈላለየ ምልክታት ኣሎ። ጸቕጢ ደም ኣብ ግዜ ጥንሲ ዝነበረን፣ ዘይንቡር ኣመጻጽኣ ቆልዓ ክኸውን ይኽእል፣ ካብ ግዜኡ ዝሓለፈ ጥንሲ ክኸውን ይኽእል፣ ግዜ ነዊሕ ዝወሰደ ጥንሲ ክኸውን ይኽእል። ካልእ ዘይተጸበኻዮ ሓልክታት ናይ ጥንሲ ዝበዝሐ ዘለወን ኣዴታት ዝተገብረለን እዩ ማለት እዩ። ኣብ መወዳእታ ድማ ኣደ ምሉእ ጥዕና ሃልይዋ ጥዑያት ዜጋታት ንኽትወልድ፣ ብፍላይ ኣብ እዋን ጥንሲ ኣድላዪ ክትትልን ጥንቃቐን ክትገብር ዝሕግዙ ሞያዊ ሓበሬታታት ብቐጻሊ ከም ዝወሃብ ብምግላጽ፣ ውሕስነት ቀረብ ደም ንምርግጋጽ ሕብረተሰብ ወለንታዊ ልግሲ ደም ከዕዝዝ ጸዊዑ። ኩሉ ግዜ ሓንቲ ኣደ ንዋሕዲ ደም ዝተቓልዐት ምዃኑ ኩሉ ሕብረተሰብና ክፈልጦ ክኽእል ኣለዎ። ደም ምሃብ ማለት ከኣ እቲ ጭውነት፣ እቲ ናይ ብሓቂ ሰብኣውነት ዘርኢ ስለ ዝኾነ፣ ደም ምሃብ ብዝለዓለ ህዝብና ነቒሕሉ ክስርሓሉ ዘለዎ፣ ድልውነቱ ድማ ከረጋግጸሉ ዘለዎ ኢለ ከዘኻኽር ይፈቱ። ኣብ ንኡስ ዞባ ተሰነይ ብምትሕብባር ህዝብን ኣብቲ ከባቢ ዘለዉ ኣባላት ሓይልታት ምክልኻልን ግራውቲ ስድራ ስውኣት ብወፈራ ይዕጸድ ኣሎ። ኣብ ምምሕዳር ንኡስ ዞባ ተሰነይ ሓላፊ ምክትታል ምምሕዳራት ከባቢ ኣቶ ተስፋሚካኤል መንግስተኣብ ንኤሪና ኣብ ዝሃቦ ሓበሬታ፣ እቲ ዝዕጸድ ዘሎ ዘራእቲ ኣቐዲሙ ብወፈራ ብጥርኑፍ ዝተሓርሰ 100 ሄክታር ምዃኑ ብምጥቃስ ንዝተወስደ ተበግሶ ሞጊሱ። ሓገዝ ዝተገብረሎም ስድራ ስውኣት ብወገኖም፣ እቲ ወፈራ መቐጸልታ ናይቲ ህዝብን ምምሕዳራትን ብቐጻሊ ዝገብሩሎም ገንዘባውን ዓይነታውን ምድግጋፍ ምዃኑ ብምሕባር ምስጋናኦም ኣቕሪቦም። ምትሕግጋዝ ካብ ኤርትራዊ ክብርታት ምዃኑ ዝገለጹ ተሳተፍቲ ወፈራ፣ ንስድራ ስውኣት ዝገብርዎ ሓገዝ ሕልናዊ ዕግበት ከም ዝፈጠረሎም ኣረጋጊጾም። ኣብ ንኡስ ዞባ ተሰነይ ኣብዚ ዓመት እዚ ብሕርሻ ንዝናበራ 100 ደቂ ኣንስትዮ መሬት ብምድላው ኣብ ኩሉ ሕርሻዊ ንጥፈታት ደገፍ ከም ተገብረለን ወኪል ኤሪና ሓቢሩ። ኣብ ዓዲ ቀይሕ ንቕሓት ተምሃሮ ኮሌጃት ኣብ ህሉው ኩነታት ክብ ንምባል ዝዓለመ ሰሚናር ብ1 ሕዳር ተዋሂቡ። ኣብቲ ሰሚናር ኣብ ጥዕናዊ፣ ባህላዊ፣ ማሕበራዊ፣ ቁጠባውን ጸጥታውን መዳያት ዘተኮረ መብርሂ በብዝምልከቶም ኣካላት ተዋሂቡ። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሴ ኣብ ዝሃቦ መግለጺ፣ ኣቲናዮ ዘለና መዋእል ንትምህርቲ ኣዝዩ ምቹእ ስለ ዝኾነ፣ ተምሃሮ ብሓፈሻ፣ ተምሃሮ ኮሌጃት ድማ ብፍላይ ብንቕሓት ክዋስእሉን ንብሩህ መጻኢኦም ኣበርቲዖም ክሰርሑን ተላብዩ። ጸሓፊት ህግደፍ ኣብቲ ዞባ ወይዘሮ ኣመተ ንጉሰ ብወገና፣ ዘለዎ መድረኽ ትምህርቲ መድረኽ ህንጸት ኣእምሮ ምዃኑ ብምሕባር፣ ክብርታት ሕብረተሰቦም ዓቂቦምን ብትምህርቲ ሰጒሞምን ኣብ ልምዓትን ህንጸትን ሃገር ኣበርክቶኦም ከዕዝዙ ኣዘኻኺራ። ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ዓዲ ቀይሕ ዶክተር ባህበሎም ሚካኤል ድማ፣ ንጠንቅታትን ሳዕቤናትን ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ፣ ከምኡውን ጸጸኒሖም ዝኽሰቱ ዘለዉ ኣራሰንቲ ሕማማት ብዝምልከት ሰፊሕ መግለጺ ድሕሪ ምሃብ፣ ተምሃሮ ጽሬት ኣካላቶምን ከባቢኦምን ክሕልዉ፣ ከምኡውን ካብ ፍኑው ጾታዊ ርክብ ተሓሪሞም ጥዕንኦም ከውሕሱ ሞያዊ ምኽሩ ለጊሱ። ኣብ ከተማ ዓዲ ዃላ ብጉድለት ጽሬት ዝመጽእን ዝመሓላለፍን ሕማማት ንምክልኻልን ንምግታእን ዝሕግዝ ኣስተምህሮ ንወነንቲ ትካላት ወሃብቲ ኣገልግሎት ቱሪዝም ተዋሂቡ። ኣብቲ ኣስተምህሮ ኣብ ዝሓለፈ ዓመታት ብዝተኻየደ ኣድማዒ ንጥፈታት ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ኣብ ምቁጽጻር ዓበይቲ ዓወታት ከም ተመዝገቡ፣ ነዚ ብምዕቃብ ናብ ዝበለጸ ደረጃ ንምስጓም ድማ ንቑሕ ተሳትፎ ሕብረተሰብ ክዓዝዝ መዘኻኸሪ ቀሪቡ። ብዘይካዚ ተርእዮ ማይ ወለድ ሕማማትን ብጉድለት ጽሬት ዝኽሰቱ ሕማማትን ንምክልኻል ህዝቢ በብከባቢኡ ክገብሮ ብዛዕባ ዘሎ ዕማም ብሰፊሑ በሪሁ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ምቁጽጻር HIV ኤድስ ኣቶ ኣሰፋው ገብረ ሚካኤል ኣብ ዝሃቦ መግለጺ፣ ሚኒስትሪ ጥዕና ምስ መሻርኽቱ ብምውሃድ ሓድሽ መልከፍቲ ንምግታእ ኣበርቲዖም ይነጥፉ ከም ዘለዉ ብምሕባር፣ ውሑስ ህይወት ንምምራሕ ዜጋታት ጥንቁቓት ክኾኑ ተላብዩ። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ብወገና፣ ኣፍልጦን ረብሓታትን ንጥፈታት ቱሪዝም ንምዕባይ ኣብ ዝካየድ ዘሎ ጻዕሪ ወነንቲ ወሃብቲ ኣገልግሎት ቱሪዝም ስሉጥን ጽፉፍን እንግዶት ከረጋግጹ፣ ኣብ ትካሎም ዝጥቀምሉ መወዓውዒታት ድማ ንባህልን ክብርታትን ሕብረተሰቦምን ሃገሮምን ዝውክል ክኸውን ኣተሓሳሲባ። ብዘይካዚ ኣብ ኣዋጅ ሕጊ ዕዮ ዝምድና ኣስራሕትን ሰራሕተኛን ከምኡውን ኣብ መንጎኦም ክሰርጽ ዘሎ ኣመለኻኽታ ዘተኮረ መብርሂ ከም ተዋህበ ወኪል ኤሪና ሓቢሩ። መኮንን ሓበሬታን ጎስጓስን ሚኒስትሪ ምክልኻል ከም ኣካል ናይቲ ዓቕሚ ኣብ ሓይልታት ምክልኻል ኤርትራ ዝርከቡ ስነ ጥበበኛታት ንምምዕባል ክውድቦ ዝጸንሐ ስልጠናታት ን36 ኣባላት ጉጅለ ባህሊ ሳዋ ስልጠና ሂቡ። እቲ ካብ 22 መስከረም ክሳብ 2 ሕዳር ዝተዋህበ ስልጠና ትልሂት፣ ቲያትራዊ ጥበብ፣ ስነ ጽሑፍን ሜላታቱን ከምኡውን ድምጽን ሙዚቃን ዘጠቓለለ እዩ ነይሩ። ኣብ ዝተኻየደ ስነ ስርዓት ምምራቕ ኣብ መኮንን ሓበሬታን ጎስጓስን ሓላፊ ጨንፈር ባህልን ስነ ጥበብን ሌተና ኮሎኔል ክብሮም ዓንደ ሚካኤል ኣብ ዘስምዖ ቃል፣ ዕላማ ናይቲ ስልጠና ነቶም ብውልቃዊ ጻዕሮም ኣብ ዓውዲ ስነ ጥበብ ኣበርክቶ ክገብሩ ዝጸንሑ ስነ ጥበበኛታት ሞያዊ ትምህርቲ ብምቕሳም ኣድማዒ ስራሕ ንኽዓዩ ባይታ ምጥጣሕ ምዃኑ ሓቢሩ። ሓላፊ መኮንን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰሎሞን ስዩም ድማ ንኣገዳስነት ስነ ጥበብ ኣብ ምዕቃብን ምብርባርን ክብርታት ሕብረተሰብ ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉ ኣዘኻኺሩ። ወኪል ተመረቕቲ ብወገኑ፣ ዝቐሰምዎ ስልጠና ብሓርኮትኮቶም ኣብ ዓውዲ ስነ ጥበብ ንዘጥረይዎ ዓቕሚ ንምምዕባል ከም ዝሕግዞም ብምጥቃስ፣ ተመሳሳሊ ስልጠናታት ቀጻልነት ክህልዎ ተላብዩ። መኮንን ጎስጓስን ሓበሬታን ሚኒስትሪ ምክልኻል ቅድሚ ሕጂ እውን ንካልኦት ኣብ ስነ ጥበብ ዝነጥፉ 75 ኣባላት ሓይልታት ምክልኻል ኤርትራ ተመሳሳሊ ስልጠናታት ሂቡ ነይሩ እዩ። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ሓይልታት ጸጥታ ግብጺ ብ4 ሕዳር ብዘካየድዎ ስርሒት፣ ብ2 ሕዳር ኣብ ዞባ ሚንያ ኣብ ልዕሊ ኣመንቲ ክርስትና ንዝተኻየደን ህይወት ሸውዓተ ሰባት ዝቐዘፈን ሽበራዊ መጥቃዕቲ ዝፈጸሙ 19 ሽበራውያን ከም ዝቐተሉ ሚኒስትሪ ውሽጣዊ ጉዳያት ግብጺ ኣፍሊጡ። እቶም ሽበራውያን ኣባላት ሓንቲ ዋህዮ ዳዕሽ ምዃኖም ዝሓበረ ሚኒስትሪ ውሽጣዊ ጉዳያት ግብጺ፣ ኣብ ምዕራባዊ ዞባ ሚንያ ኣብ ዝርከብ ምድረ በዳታት ድሕሪ ብዝተኻየደ ወተሃደራዊ ስርሒት ከም ዝተቐትሉ ሓቢሩ። እንተኾነ ሚኒስትሪ ውሽጣዊ ጉዳያት ግብጺ እቲ ስርሒት መዓስ ከም ተፈጸመ ይኹን ኣብ ልዕሊ ኣባላት ሓይልታት ጸጥታ ግብጺ ብዛዕባ ዝወረደ ጉድኣት ዝሃቦ መግለጺ እኳ እንተዘየለ፣ ሓያሎ ጠበናጁን ተተኮስትን ከም ተታሕዘ ግን ኣፍሊጡ ኣሎ። በቲ ኣስታት 260 ኪሎ ሜተር ንሸነኽ ምዕራብ ካብ ከተማ ካይሮ ኣብ ዝርከብ ቅዱስ ቦታ ዝተፈጸመ ሽበራዊ መጥቃዕቲ 19 ምእመናን ከም ዝቖሰሉ ዝጠቐሱ ጸብጻባት፣ ግብጻውያን ተኸተልቲ ክርስትናን ኣብያተ ክርስትያናትን ድማ ቀንዲ ዕላማ ናይቶም ኣብ ግብጺ ዝንቀሳቐሱ ሽበራውያን ኮይኖም ምጽንሖም ይገልጹ። መንግስቲ ግብጺ ኣብ ምድረ በዳታት ሲናይ ዝንቀሳቐሱ ምስ ዳዕሽ ምትእስሳር ዘለዎም ሽበራውያን ንምድምሳስ ስርሒት የካይድ ከም ዘሎ ዝፍለጥ ኮይኑ፣ እዚ ኣብ ኣውራጃ ሚንያ ዝተፈጸመ መጥቃዕቲ መልሰ ግብሪ ናቱ ምዃኑ እዩ ዝሕበር። ፕሬዚደንት ቻይና ሺ ጂንፒንግ ሃገሩ ቀረጽ ብምጉዳል እታው ፍርያት ካልኦት ሃገራት ንምትብባዕ ዝሕግዝ ስጉምትታት ክትወስድ ምዃና ብ5 ሕዳር ኣፍሊጡ። ፕሬዚደንት ፒንግ ኣብ መኽፈቲ ናይቲ ካብ 5 ክሳብ 10 ሕዳር ኣብ ከተማ ሻንጋይ ዝቃናዕ ኣህጉራዊ ኤክስፖ እታው ኣብ ዘስምዖ መደረ እዩ ነዚ ሃገሩ ኣብ መጻኢ ከተተኣታትዎ ወጢና ዘላ መደብ ኣዊጁ። ፕሬዚደንት ፒንግ ኣብ መደርኡ፣ ዓውሎማውነት ዝሕመረቱ ክፉት ንግዳዊ ንጥፈታት እቲ ዝበለጸ ኣማራጺ ንምርግጋጽ ኣህጉራዊ ብልጽግና ምዃኑ ብምግላጽ፣ ኣንጻር እዚ ንዝካየድ ዘሎን ውልቃውነት ዝዓብለሎን ቁጠባውን ንግዳውን ፖሊሲ ንምግጣም ኩለን ሃገራት ሓቢረን ክሰርሓ ጸዊዑ። መንግስቲ ቻይና መጠን ታሪፍ ቀረጽ ብምንካይ እታው ንብረት ንምትብባዕ ከም ዝሰርሕ ክገልጽ ከሎ፣ ኣብ መንጎ ቻይናን ኣሜሪካን ብምውሳኽ ታሪፍ ቀረጽ እታው ከቢድ ተባሂሉ ዝጥቀስ ንግዳዊ ዘይምቅዳው ተኸሲቱ ኣብ ዘለወሉ እዋን እዩ። ኣብዚ ብምትሕብባር ሚኒስትሪ ንግዲ ቻይናን ምምሕዳር ዞባ ሻንጋይን ዝቃናዕ ዘሎ ኣህጉራዊ ኤክስፖ እታው፣ ካብ ልዕሊ 130 ሃገራት ዝመጻ ልዕሊ 3000 ኩባንያታት ፍርያተን ንምርኢት ኣቕሪበን ከም ዘለዋ እዩ ዝግለጽ ዘሎ። ምምሕዳር ፕሬዚደንት ትራምፕ ነቲ ተላዒሉ ዝነበረ ቁጠባዊ እገዳታት ዳግም ብምጽንዑ ቁጠባዊ ኲናት ተኣዊጅላ ከም ዘሎ ዝገለጸ ፕሬዚደንት ኢራን ሓሰን ሮሓኒ፣ ሃገሩ በቲ እገዳታት ተሰናቢዳ እትወስዶ ናይ መልሰ ግብሪ ስጉምቲ ከም ዘየለ ኣነጺሩ። ፕሬዚደንት ሮሓኒ ብቴሌቪዥን ሃገሩ ኣብ ዘመሓላለፎ መልእኽቲ፣ ሃገሩ ነዚ ቁጠባዊ ኲናት ከምቲ ዝሓለፈ ብጽንዓት ክትሰግሮ ምዃና እዩ ሓቢሩ። በዚ ኣሜሪካ ዘንበረቶ እገዳታት ብቐዳማይ ደረጃ ተሃስዩ ዝርከብ ምንጪ ናይ ወጻኢ ሸርፊ ዝኾነ ሰደድ ነዳዲ ከም ዝኾነ፣ በዚ ምኽንያት ድማ መጠን ሸርፊ ባጤርያ ኢራን ብመንጽር ዶላር ኣዝዩ ከም ዘንቆልቆለ ዝሕብሩ ጸብጻባት፣ ኣብ ዝሓለፈ ዓመት 40,500 ሪያል ንሓደ ዶላር ዝነበረ፣ ኣብዚ እዋን እዚ ናብ 145,000 ሪያል ንሓደ ዶላር ከም ዝተነቑተ ኣፍሊጦም። ምምሕዳር ዋሽንግተን ዋጋ ነዳዲ ኣብ ዓለማዊ ዕዳጋ ንኸይዝረግን መሻርኽቲ ዝበለን ካብ ኢራን እታው ነዳዲ ዝገብራ ሃገራት ንኸይጉድኣን ብዝብል ዕላማ ንሸሞንተ ካብ ኢራን ነዳዲ ዘእትዋ ሃገራት ሕድገት ገይሩለን ከም ዘሎ ይግለጽ። እዚ ከምዚ ኢሉ እንከሎ፣ ኢራን ኣብ ጽባሕ እቲ ብ2 ሕዳር ዝጸንዐ እገዳታት ኣሜሪካ ድልውነታ ንዝኾነ እንተታት ንምንጽብራቕ ዝዓለመ ምዃኑ ዝገለጸቶ ናይ ምክልኻል ኣየር ወተሃደራዊ ልምምድ ከም ዝጀመረት ተቓሊሑ። ሚኒስትሪ ምክልኻል ኢራን ኣብ ዝዘርግሖ ሓበሬታ፣ ፍርያት ናይተን ኮውሰር ዝተሰምያ ነፈርቲ ኲናት ብ3 ሕዳር ከም ዝጀመረ ብምግላጽ፣ ብብዝሒ ብምፍራይ ናብ መሳርዕ ሓይልታት ምክልኻል ሃገሩ ከም ዝጽንበራ ኣነጺሩ። ኣብ ኣርባዕተ ሃገራት ኤስያ ወግዓዊ ምብጻሕ ዝፍጽም ዘሎ ፕሬዚደንት ኪዩባ ሚጉኤል ዲያዝ ካነል፣ ትማሊ 4 ሕዳር ካብ ሩስያ ሰሜን ኮርያ ኣትዩ። ከተማ ፒዮንግያንግ ኣብ ዝኣተወሉ ድሙቕ ወግዓዊ ኣቀባብላ ዝተገብረሉ ፕሬዚደንት ዲያዝ፣ ምስ ፕሬዚደንት ኪም ጆን ኡን ተራኺቡ ኣብ ምዕዛዝ ክልተኣዊ ዝምድና ከም ተዘራረበ ማዕከናት ዜና ኣቃሊሐን። ክልቲኦም መራሕቲ ናይ ምትሕግጋዝ ስምምዓት ከም ዝኸተሙ እውን ይግለጽ ኣሎ። ፕሬዚደንት ሚጉኤል ዲያዝ ናይ ሰሜን ኮርያ ዑደቱ ድሕሪ ምዝዛም ናብ ቻይና፣ ቪየትናምን ላኦስን ከምርሕ ምዃኑ ተፈሊጡ ኣሎ። ፕሬዚደንት ዲያዝ ኣብ ሩስያ ኣብ ዝገበሮ ምብጻሕ ምስ ፕሬዚደንት ቭላድሚር ፑቲን ናይ ምትሕግጋዝ ስምምዓት ከም ተፈራረመ ጸብጻባት የረድኡ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ብፌደሬሽን ቅድድም ብሽክለታ ዞባ ማእከል ዝተወደበ ሰለስተ መድረኻት ዘጠቓልል ናይ መምዘኒ ብቕዓት ውድድር ትማሊ ሰንበት 4 ሕዳር ብርክት ዝበሉ ኣፍቀርቲ ስፖርት ኣብ ዝተረኸብሉ ኣብ ከባቢ ሞኖፖሊ ፈሊሙ። ኣብዚ ናይ ትማሊ ሰንበት ውድድር ካብ ቀዳማይ ዲቪዥን ቀዳማይ ሃኒባል ተስፋይ፣ ካልኣይ ናትናኤል ተስፋጽዮን፣ ሳልሳይ ሲራክ ተስፎም፣ ሰለስቲኦም ካብ ኤሪቴል፣ ራብዓይ ኣቤል ተወልደመድህን ካብ ኣስፔኮ፣ ሓምሻይ ናትናኤል ኣብርሃም ካብ ደንደን፣ ሻድሻይ ሚካኤል ሃብቶም ኤሪቴል፣ ሻውዓይ ናታን መድሃኔ ኣስፔኮ፣ ሻምናይ ዩኤል ኣስመሮም ደንደን፣ ታሽዓይ ፊሊጶስ ክብራብ ካብ ሰምበል፣ 10ይ ቶማስ ኮይቶም ካብ ኣስፔኮ። ካብ ደቂ ኣንስትዮ ቀዳመይቲ ዳናይት ፍጹም ካብ ዓራግ፣ ካልኣይቲ ትዕግስቲ ገብረሂወት ካብ ጋላ ነፍሒ፣ ነአን ተኸቲለን ድማ ዳናይት ጸጋይ ጋላ ነፍሒ፣ ደሴት ኪዳነ ዓራግ፣ ለተ ሚካኤል ፍስሃየ ብውልቂ፣ ሊድያ ምስጉን ጋላ ነፍሒ፣ ዳናይት ማሪቆስ ደንደን፣ ብርኽቲ ፍስሃየ፣ ኤደን ተስፋሚካኤል ክልቲኤን ካብ ዓራግ፣ ኣድያም ዳዊት ብውልቂ ክሳብ 10ይ ተርታ ሒዘን። ካብ ካልኣይ ዲቪዥን ቀዳማይ ናሆም መኮነን ካብ ኤሪቴል፣ ካልኣይ ኣማኑኤል መሓሪ ካብ ኤሪቴል፣ ሳልሳይ ኣብራንዮስ ግርማይ ብውልቂ። ካብ ሳልሳይ ዲቪዥን ዓወት ኣማን ካብ ናትና፣ ካልኣይ ሳይሞን ገዛኢ DHL፣ ሳልሳይ ተመስገን ሰሎሞን ጎዳይፍ። ካልኣይ መድረኽ ናይዚ ናይ መምዘኒ ብቕዓት ውድድር ዝመጽእ ሰንበት ኣብ ጎደና ኣፍዓበት ከባቢ እንዳ ማርያም ክቕጽል ምዃኑ ካብ ፌደሬሽን ቅድድም ብሽክለታ ዞባ ማእከል ዝረኸብናዮ ሓበሬታ የረድእ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።